ነገር ግን ምኩራብ ዝብል ናፍቲ መንፈሳዊ ትርጉሙ እንተ ደኣ መጽና ነሆ ቤተ አይሁድ ሓንቲ ቤተ መቅደስ ዝቅድሱላ ኣብ ዓመት 3 ግዜ ዓበይቲ በዓላት ዝኽብሩላ ነሆ ኣብ ዓመት ሓንቲ ግዜ ድማ ሊቀ ካህናት ኣትዩ ናቱን ናይ ህዝቡን ናይ ኩሉ ሰበት ሓጢያት ንኸደምስስ መስዋዕቲ ሒዙ ዝኣትወላ ቤተ መቅደስ ትበሃል እቲ ካልእ መዓልቲ ግና ዝመሃሩሉ ጸሎት ዘዕርጉሉ ማሕበራውን ሶሻል ህይወቶም ይኹን ማሕበራዊ ጉዳያቶም ይኹን ዝማያየጥሉ ዝነበሩ ግና ምኩራብ ይበሃል ስለዚ አይሁዳውያን ወይ ከዓ እስራኤላውያን ምኩራብ አትዮም ኦሪት ይትርጉሙን የንብቡን ነበሩ ይመሃሩ ነበሩ ኣብ ምኩራብ ኮይኖም ጸሎት ይገብሩ ኣብ ምኩራብ ኮይኖም አምልኾ ይፍጽሙ ነይሮም ኣብ ምኩራብ ኮይኖም ከዓ ይማያየጡ እቲ ኣብ ህይወቶም ዘሎ ምኩራብ እዚ ናይ ምኩራብ ስራሕ ድማ ኣብ ሓድሽ ኪዳን መጽና ብወንጌል ክንትከኦ እቲ ጸሎት ብጸሎት እቲ ናይ ኦሪት ንባብን ትርጉምን ከዓ ብወንጌል ክንትከኦ ጎይታናን አምላኽና ምድሕናን ኢየሱስ ክርስቶስ መጽዩ ነቶም ኣብ ሕጊ ዝነበሩ ንኸድሕን ንሱኻ ኣብ ትሕቲ ሕጊ ስለ ዝሓደረ ሕጊውን ክፍጽም ስለ ዘለዎ ኣብ ምኩራብ እንዳኣተወ ይምህር ነበረ ወንጌል ማቴዎስ ኣብ ምዕራፍ 9 ፍቕዲ 35 እንታይ ዝብል ኃይለ ቃል ጽሒፍልና ኣሎ ኢየሱስ ከዓ ናብ ቤት ጸሎት አይሁድ እንዳኣተወ ወንጌል መንግስቲ እንዳሰበኸ ነተማኡ ዝነበሩ ንኹሎም ሕሙማት እንዳፈወሰ ንድኑሳት ከዓ እንዳኣጥዓየ ኣብ ኩሉ ዓድታትን ከተማታትን ይዘውር ነበረ ይብለና እዚ